كما يتقنيو تختاتلتي مدب حيل حسابات نغرب اوان طفيكم سلازغنخو بمجمريا يغريتا يحتت نلوم حيزلكم زمصاخو صحف قال خب زنببكم قال زم عرارخوني ناي ماكيافيلي كوينو ات تخلا زولد اموت نايتي كلبيو زبل صحفيو ساموداتا مساي كتصنحو بتحتنا يحتت نافت مدب كبلكم ات تخلا زولد اموت نايت خلبي ابزا مئزوزنت تبعل نسقتان من مسسالن تشلم نلؤمنت تودس علم ناي ماكيافيلي تنتاو متنققتا مسهلو بحر ود سب تزاماد وينو نرغبو سلازي دما كم تراول قسب كمان كاب كتفكر كتفرح يحيش الماكيافيلي ابزا صحف زلو ملእختي نتوم بتبرا ناي امننت نتوم بخنفتو اينا زبل دليت تحيرو نتوم تفطراوي حيلوم زمكنو سباتيا اذا صحف نتوم اوشطوم زلو مئزوز كلبي قتلو تبغسون نتحقنيا تخلا كبرابرون زنقلويا بحري تخلا محز سباونتكا مطفا زيكونس نسباونتكا نمعقابي ماكيافيلي حبرته سبات اموننت مئزوزنت ورجانت كم طببين زسبقو تخونه اوشطو كفو نجر زحزي እዚ ነገር ድማ እዩ እቶም በሃግተ ኃይልን ስልጣንን ከም መሳርሒ ክትቀምሉ ሙሉእ ውሕስነት ዝኾኖም እቲ ተኣማኒ ሰብ በተኣማንነቱ ይመስገን ወይ ይውደስ ዘይኮነ መነበይ ኩነት እዮም ዝጥቀምሉ ነቲ ምእዙዝ ሰብ ድማ ተበርኾ ዘይኮንካስ ትጽመሞ ዳ ናይ ምጽማሙ ውጽኢት ድማ ንሱ እቲ ናይ መጀመርያ መስዋዕት ኩናት ዝኸውን ኣብ ሓደጋ ትጸግዕ ኣልቦ ድማ ንሱ እዩ اتموت نايت خلبي مؤزوزنت كم تماراخنتو زبل قنقنيا زل عللو مغنيات كلب نوانو كحقوس كعقب زي تغوادأنتو خرئي ناي سمعيت صقعتنيا مخانو خمسكر وترو متصحري ازمت انققتاي بيهيل طرح يكونن اتخم كلبي كنبر زبهك وترو بكسادو جمد مستقلفي قدم مزرابو سلاناي مزرابو دفرتو يقريتا يحتت نتتصممو غزائيو كم زفقرو يحسبو نبي هوت مهلاو دما كبرت يسمعو نغرات ابيت وانو مستغلاوطو گن اتقداماي زرسع اتخلبي سلازي اتي اوشت تخلب زلو تخلادا نابا يابله اب حقي كلبي زرء تخلا مخانو تفليطو حدغاي سلازي اتتصوتا نتخلبي تخلانتو ابزز رسعلو كونت مقوشش مهاوي ات مقوشش دما حشش يخون نابلمدي غير واغا زتوهابو يمسلو دحريو ات تخلا يقبر تخلا گن بتفطرو فقري ايبهغني سمعت البو ايو يتامي يهدن وانا وي زمار خلو نجر يلبون بفقرن تماراخنتن ጭርኡ አያውለብልብን አይ ማሳሰልን በጸጥታ ይጓዝ በግባቡ ይጭምት በስርዓት ይጽበን ያህድንን ነህላዊውን መምጹን አየበስርን ህላዊውን ምጽአቱን ግን ከም ብርቀተ ፀሐይ ይነግስ አብልብህ አይሰፍን ንኽፍቶ አይልምንን ንኽኸበር ይእዝዝ ዘይከም ከልቢ ተኹላብ ዘዓለም ተዘይ ሃዲንካ تهدانا يمخان كيفلتيو سلازي اي مئززني اي ماساسلني تخلانت وي مثل تخلا محز سباونتكا مطفا زي كونس سباونتكا معقابيو ماكيافيلي اب صحفاتو نጭካነ አይኮነን ዝጉስጉስ ንባህር ሰባት ምርድ አዳ ንሓይሊ ተገንዝቦ አብርሃሪ ህወይ ክትፍራህ ምድላይ ናይ ተዓቀቦን ድሕነትን ምልክት እዩ كتنبب زي مخال دما ناي زي تتنكافنة ركاتيو أبهري سحقن دستان نقيم بسحق مشفان مالت لكع كمتي تخلا نهغني أمونغو لوحتن وحسنتن دول مفلي مندق كمز جبرة كحسبي كال تأمان النتكن لكع اتمران موت أدخلبي حنيني تاوي متأمان بوزوح بحطو أيفتشن ات زي تفتش متأمان دما شفان دا أمبر تحستو يكونن
እትእሙን ሰብ ጊላ ስነ ሐሳባት ጊላ ትካላውነት ወይ ድማ ጊላ ተለቃሕቱ ዕድዖም ዘይከፈሉ ውልቀ ሰባትን ይዝኸውን ምክንያቱ እቲ እሙን ሰብ ብግዴታታት ለሚሲ ምስ ተለውጦ አይሳነን በመድራቁ ድማ ተቀጽሐዩ ስትራቴጂካዊ እሙንነት ግን መሳርሒ እቲ እሙንነት አርባሕ ይብዝኾነሉ ምስኡ ትሳለ አርባሕነቱ ምዝጠፍእ ድማ ካብኡ ትእለ እቶም ሓያላ ሰባት ንእሙንነት ይደልይዎ እምበር አይህብዎን እዮም እቶም ዝህቡ አያሽዮም እቲ ንእሙንነት ካልኦት ከም ሓይሉ ዝጥቀም ንሱ ነፃ ሰብ እዩ እቲ እሙንነቱ ዝሃበ ግን ሕዩር እዩ ንነብሱ ድማ የጥፋኣ ስለዚ ክትፍራሕ ምኽኣል ጭካነ ይኮነን ክእለት እዩ ኣብ ግዛኣተ ፖለቲካ ቢዝነስ ውልቃዊ ህይወት እቲ ድምፁ ከየበረኸ ሳዕቤን ዘምጽእ ሰብ ንሱ ተኣዛዚ እዩ ምሕረት ድማ ተመስጋኒ ዝገብር ኣማራጺ ኣብ ዝኾነሉ ግዜ ዳ እምበር ኣማራጺ ኣብ ዘይብሉ እዋን ምሕረት ኣመስጋኒ ነገር ኣይኮነን ለውሃት ድማ ብጥንካረን ሓይልን ምዝድገፍ ቅዱስ ነገር እዩ ተኾነ ግን ለውሃት ብዘይ ጥንካረ ጸገም ጥራሕ እዩ ሓቀኛ ሓይሊ ባዓውታ ኣይዛረብን ድራማዊ ኣይኮነን ድምፂ ኣልቦ ጋሻ ውሕጅ ልክዕ ከም ቅድሚ ህቦብላ ዘሎ ጸጥታ ኣይነብሕን ይነክስ ደኣ እቲ ሓደገኛ ሰብ እቲ ዘይጓዳእ ዝመስል ግን ሙሉእ ናይ ዕንወት ምፍጣር ክእለት ዘለዎ እዩ መዓስ ብህድኣት ትዛረብን መዓስ ዓቂንካ ትዛረብን ወይ ከዓ ዓቂንካ ተዛሪብካ ተውድቕን ይፈልጥ እዩ ንግጭት ብዘይ መብራህርሂ ይድምስሶም ንፍትሓውነትን ሞራላውነትን ኣይምሕፀንን ብመደብ ይጓዓዝ ብይቕሬታን ፍቓድን ኣይኮነን እዚ ጥበበ ተኹላ እዩ ከምታ ዘዋሪት ሰዓት ነቲ ናይ ካልእ ዕላማ ብልዕሊኡ ይሓልፍ እምበር ከይቆርጾ ኣይሰግእን ሰላም ይህብ ወይ ስርዓት የንግስ ንኸይጽላእ ኣይፍርሕን ምክንያቱ ጽልኢ ጽላሎት ሓይሊ ምዃኑ ይፈልጥ እዩ ኣብ መወዳእታ እቲ ተኹላ ዝውለድ እቲ ኸልቢ ምስ ዝመውት እዩ ኣብዛ ምድሪ ቀኒዕኻ ብትብዓት ንምጓዓዝ ነቲ ናይ ተቐብሎ ድሌት ክትቀትሎ ኣለካ ሓደ ብዓለም ለኸ ዝፍቶ ሰብ መራሒ ዘይኮነስ መጋየፂ ኣቕሓ እዩ ተቐባልነት ጊዜያዊ ነገር እዩ ተፈቃርነት ድማ ንውሕዳን ተታሕዘ ነገር እዩ ተኹላ ግን ንኽዛረብ ኣይልምንን ንኽዝከር ኣይልምንን ተኾነ ግን ከምዘይ ርሳዕ ይፈልጥ እዩ ውህደትን ሰኒትን ኣይደልን ስርዓታዊ ቅርፂ የንግስ ንምማት መትከላት ስርሑ ኣይጽበን ምስቲ ህቦብላ ተዋሂዱ ኩነቱ ይቃኒ ኣብ መንጎ ኣናብስ ንምጓዓዝ ከም ከልቢ ምንባሕ የድልን ትዘድሊ ከም ጽላሎት ብምጓዓዝ ከም በርቂ ምውቃዕ ደኣ ኣብ መወዳእታ ነቲ ባህር ተኹላ ዝሓዘ ሰብ ብብዙሕ ኣስማት ይጽውዕዎ ሰራቂ ጋሻ ዞሑል ሃንደበታዊ ሌባ ክፉእ ፈራሕ ወዘተ ተኾነ ግን እቲ ዝህብኹም ኣስማት ዘይኮነ ዘገድስ እቲ ዘገድስ ነተን ዝሃብኹም ኣስማት ዘይክርስዕወን ምዃኖም እዮም ምንጪ ካብ ዘንበብክዎ ዝኸበርኩም ተኸታተልቲ መደብ ሓይሊ ሓሳባት ንሎሚ ሒዘልኩም ዝመጻኹ ኣብ መደብ ሓይሊ ሓሳባት ናይ ማኪያቬሊ ጠቀስ ጽሑፍ እዚ ይመስል ኣብ ዝቕጽል ብኻልእ መደብ ይራኸበና ሰላም ቅነ ምሳኹም ጽንሐው ኣማን ተወልደ